ዳግማይ ሰላምታና ይብጻሕኩም ክቡራት ተኸታተልቲ። ሰዓት 6:30 ኣኺሉ ኣሎ። ምሉእ ዜና ናባኻትኩም ነብሎ። ኣሮን ኣንዳይ ምስ ተክኒሻን ቅሳነት ገብረ መስቀል ብሓባር ኢና። እንሆ ዜና። ጀራዲን ዞባ ተሰነይ ኣብ ምምላእ ቀረብ ዕዳጋታትን ምፍጣር ዕድላት ሸቕለትን ኣድማዒ ኣበርክቶ ይገብር ኣሎ። ኣብ ንኡስ ዞባ ሽዕብ ኣብ ዝርግሐ ኣብያተ ትምህርቲ ዝምስገን ገስጋስ ተመዝጊቡ ከም ዘሎ ተገሊጹ። ኢራን ካብ ኣሜሪካ ክመጻ ንዝኽእል ወተሃደራዊ ተጻብኦ ዓጸፌታ ክትምልሰሉ ምዃና ኣጠንቂቓ። ኤውሮጳ ብዘይ ደገፍ ኣሜሪካን ኔቶን ጸጥታኣ ክተውሕስ ከም ዘይትኽእል ተገሊጹ። ዝርዝሩ። ኣብ ንኡስ ዞባ ተሰነይ ወሰናስን ሩባ ጋሽ ዝለምዕ ዘሎ ጀራዲን ኣብ ምምላእ ጠለባት ኣሕምልትን ፍረታትን ከምኡውን ኣብ ምፍጣር ዕድላት ሸቕለት ዕዙዝ ግደ የበርክት ኣሎ። ኣብ ምምሕዳር ንኡስ ዞባ ተሰነይ ሓላፊ ኣሃዱ ቁጠባዊ ልምዓት ኣቶ እድሪስ ኣሕመድ ንኤሪና ኣብ ዝሃቦ ሓበሬታ፣ ኣብቲ ንኡስ ዞባ ብመስናዊ ኣገባብ ዝለምዕ 2000 ሄክታር ከም ዘሎ፣ ዝሰፍሐ ካብኡ ድማ ኣብ ትምህርቲ ኣሕምልቲ ዘተኮረ ኮይኑ፣ ብውሱን መጠን ባናና፣ ለሚንን ኣራንሽን እውን ከም ዝለምዑ ኣብሪሁ። ነዚ ንጥፈታት እዚ ንምትብባዕን ንምድንፋዕን ብመገዲ ሚኒስትሪ ሕርሻ ሞያዊ ምኽሪ ከምኡውን ቀረባት ድኹዒ፣ ዘርእን ጸረ ባልዕን መጠናዊ ደገፍ ከም ዝግበር ዝሓበረ ኣቶ እድሪስ፣ ሓረስቶት ንዘካየድዎ ጻዕሪ መጒሱ። ቀንዲ ማሕንቆ ኣልማዕቲ ምስ ዕዳጋ ዝተኣሳሰር ምዃኑ ዝጠቐሰ ኣቶ እድሪስ፣ ሓረስቶት ብመንጽር ዘካየድዎ ጻዕርን ወጻኢታትን ፍርያቶም ብቐጥታ ናብ ኣህለኽቲ ዘቕርብሉ ባይታ ስለ ዘይብሎም፣ ኣደዳ ኣብ መንጎ ዝርከቡ ነጋዶ ከም ዝኾኑ፣ ኣብ ግዜን ኣመራርጻ ዘርእን እውን ርኡይ ጉድለት ስለ ዘሎ፣ ውሱን ፍርያት ኣብ ውሱን ግዜ ብሓደ ኣብ ዝኣትወሉ ኣብ ክሳራ ክወድቁ ከም ዝረኣዩ ሓቢሮም። ሓላፊ ኣሃዱ ቁጠባዊ ልምዓት ንኡስ ዞባ ተሰነይ ኣቶ እድሪስ ኣሕመድ ኣብ መወዳእታ፣ ነቲ ብቐጻሊ ዘጋጥም ዘሎ ጸገማት መሰረታዊ ፍታሕ ክግበረሉ ምእንቲ፣ እተን ብደረጃ ዞባን ንኡስ ዞባን ቆይመን ዘለዋ ማሕበራት ኣወዳድበአን ኣሐይለን መምስ ዝምልከቶም ኣካላት መንግስቲ ብምርድዳእ ፍታሕ ክረኽባሉ፣ ኣብ ኣዘራርኣ ድማ ምስ ሞያውያን ሕርሻ ብምልዛብ ወቕቲ ዝሓለወን ዝሩቕነት ዘለዎን ሜላታት ምኽታል ከም ዘድሊ ኣረዲኦም። ኣብ ንኡስ ዞባ ሽዕብ ምዕሩይ ዝርግሐ ኣገልግሎት ትምህርቲ ንምርግጋጽ ብዝተገብረ ጻዕሪ ተጨቢጡ ዘሎ ዓወት ዝምስገን ምዃኑ ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ሞሳ ኣደም ገሊጹ። ንኤሪና ኣብ ዝሃቦ ሓበሬታ መምህር ሞሳ፣ ኣብ ጽባሕ ናጽነት ኣዝየን ውሑዳትን ኣብ ውሱን ከባቢታት ዝተሓጽራን ኣብያተ ትምህርቲ ጥራይ ምንባረን ጠቒሱ፣ መንግስትን ህዝብን ብዘካየድዎ ሓያልን ውሁድን ጻዕሪ፣ ኣብዚ ግዜ እዚ ካብ መዋእለ ህጻናት ክሳብ ካልኣይ ደረጃ ዝተዘርግሓ 22 ኣብያተ ትምህርቲ ከም ዘለዋ ኣብሪሁ። ሰበኽ ሳግማዊ መነባብሮ ህዝብን ኣብ ትምህርቲ ዝጸንሐ ኣመለኻኽታን ኣብ ግምት ብምእታው፣ እቲ ገስጋስ ዓብዩ ዝበለ መምህር ሞሳ፣ ኣብ ፈለማ ናጽነት ዝነበረ ካብ ኣማኢት ዘይሓልፍ ቁጽሪ ተምሃሮ፣ ኣብዚ እዋንዚ ልዕሊ 4400 ከም ዝበጽሐ ሓቢሩ። ኣብዚ ግዜ እዚ ኣብ መደባት ቅድመ ትምህርቲ፣ ትምህርቲ ንዓበይቲ፣ ምዕሩይ ተሳታፍነት ደቂ ኣንስትዮን ምብራኽ ብቕዓት ተምሃሮን ብዝለዓለ ይስራሕ ከም ዘሎ ዝጠቐሰ መምህር ሞሳ፣ ንዝበለጸ ውጽኢት ጉዳይ ሰበኽ ሳግማዊ መነባብሮ ፍታሕ ክናደየሉ ዘኻኺሮም። ሓላፊ ቤት ጽሕፈት ትምህርቲ ኣብ ንኡስ ዞባ ሽዕብ መምህር ሞሳ ኣደም ኣብ መወዳእታ፣ ዛጊት ተመዝጊቡ ዘሎ ዓወት ኣተባባዒ እኳ እንተኾነ፣ ኣብቲ ዝድለ ሸቶ ንምብጻሕ ገና ሓያል ጻዕሪ ከም ዘድሊ ኣገንዚቡ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ኢራን ካብ ኣሜሪካ ክመጻ ንዝኽእል ወተሃደራዊ ተጻብኦ ዓጸፌታ ክትምልሰሉ ምዃና ብ16 ሕዳር ኣጠንቂቓ። እታ ሃገር ነዚ መጠንቀቕታ እዚ ዝሃበት፣ ፕረዚደንት ዶናልድ ትራምፕ ኣብ ልዕሊ መማዕበሊ ዩራንዮም ኢራን መጥቃዕቲ ክካየድ እማመ ከም ዘቕረበ መጽሔት ኒውዮርክ ታይምስ ኣብ ናይ ዝሓለፈ ሰሙን ሕታማ ድሕሪ ምስፋራ እዩ። ፕረዚደንት ትራምፕ ነቲ እማመ ከም ዘቕረበ ዝግለጽ ዘሎ፣ ኢራን ኣብ ውሽጢ 5 ዓመታት ንመጠን ፍርያት ዩራንየም ብ12 ዕጽፊ ከም ዘዕበየቶ ተቖጻጻሪ ኒክለሳዊ ኣጽዋር ሕቡራት ሃገራት ኣብ ዝሕብረሉ ዘሎ እዋን እዩ። እንተኾነ ግና፣ እተማዕብሎ ዩራንዮም ንሰላማዊ መዓላታት ጥራይ ከም ዘገልግል ዝሓበረት ኢራን፣ ኣብ ልዕሊ እቲ ትካል ክውሰድ ዝኽእል መጥቃዕቲ ቀጥታዊ መልሰ ግብሪ ከም እትህበሉ ኣፍሊጣ ኣላ። ኢራን ኣብ ዝሓለፈ ቀረባ ኣዋርሕ ኣብ ልዕሊ መማዕበሊ ዩራንዮም ዝተኻየደ መጥቃዕቲ ብኣሜሪካ ከም እተሃንደሰያ ክትወቅስ ጸኒሓ። እታ ሃገር ናይ ትሕተ ባይታ መማዕበሊ ዩራንዮም ትሃንጽ ከም ዘላ ኣሜሪካ ከተጣቅስ ምጽንሓ ይፍለጥ። ወተሃደራውን ዲፕሎማስያውን ዘይምቅዳው ኣሜሪካን ኢራንን ብፍላይ ካብ ዝሓለፈ ዓመት እናኸረረ ከም ዝመጸ ጸብጻባት ይጠቕሱ። ኤውሮጳ ንዝመጽእ ዓሰርተታት ዓመታት ብዘይ ደገፍ ኣሜሪካን ኪዳን ሰሜን ኣትላንቲክ ኔቶን ጸጥታ ክተውሕስ ከም ዘይትኽእል ሚኒስተር ምክልኻል ጀርመን ገሊጻ። እታ ጀርመናዊት በዓልቲ ስልጣን ነዚ ዝሓበረት፣ ፕረዚደንት ፈረንሳ ኢማኑኤል ማክሮን ወተሃደራዊ ጸጥታዊ ርእሰ ምርኮሳ ኤውሮጳ ብዝምልከት ድሕሪ ዝሃቦ መግለጺ እዩ። ኤውሮጳ ኣብቲ መዳይ ርእሳ ክትክእል ነዊሕ ዓመታት ክወስደላ ከም ዝኽእል ዝገለጸት ሚኒስተር ምክልኻል ጀርመን፣ ሓገዝ ኔቶ ክትጽበ ግድን ምዃኑ ኣረዲኣ። ኤውሮጳ ነቲ ካብ ኣሜሪካን ኔቶን ትረኽቦ ዘላ ኒክለሳዊ ይኹን ካልእ ዝተራቐቐ ወተሃደራዊ ኣጽዋር ከተማዕብል ዓቕሚ ከም ዝሓጽራ እውን ብተወሳኺ ሓቢራ። ኣብዚ እዋን እዚ ጸጥታ ኤውሮጳ ንምውሓስ ኣስታት 76,000 ሰራዊት ኣሜሪካ ኣብታ ኣህጉር ተዋፊሩ ከም ዘሎ ጸብጻባት ይሕብሩ። ዜና ንምዝዛም ኣርእስታቱ። ጀራዲን ንኡስ ዞባ ተሰነይ ኣብ ምምላእ ቀረብ ዕዳጋታትን ምፍጣር ዕድላት ሽቕለትን ኣድማዒ ኣበርክቶ ይገብር ኣሎ። ኣብ ንኡስ ዞባ ሽዕብ ኣብ ዝርግሐ ኣብያተ ትምህርቲ ዝምስገን ገስጋስ ተመዝጊቡ ከም ዘሎ ተገሊጹ። ኢራን ካብ ኣሜሪካ ክመጻ ንዝኽእል ወተሃደራዊ ተጻብኦ ዓጸፌታ ክትምልሰሉ ምዃና ኣጠንቂቓ። ኤውሮጳ ብዘይ ደገፍ ኣሜሪካን ኔቶን ጸጥታ ክተውሕስ ከም ዘይትኽእል ተገሊጹ። ዜና ተፈጺሙ።